ሓቃ ዳ ሄርሜላ ትብሎ ዘላ? ኣዲኣ ንሄርሜላ ንግሆ ምድሪ ንሰላም ትዛረባ ዘላ ሓቂ እዩ። ሳሚ ዝበሃል ወዲ ይፈልጥ እዩ። ግን ድማ ከምዚ ሄርሜላ ትብሎ ኣይኮነን እቲ ጉዳይ። ምስ ሳሚ ዝኾነ ርክብ የብለይን። ትማሊ ምሸት እውን ምስኡ እየ ዘዕልል ነይረ። ዋላ ሓደ ዝሕባእ ነገር የብለይን ክትብል መለሰት ርእሳ ናብ መሬት ደፊኣ። ኣቲ ቆልዓ ስነ ስርዓት ጌርኪ እንተትኸዲ ጸበቐ። እንተዘይኮይኑ ኣነ ነገር ምስ ኣቦኺ ኣየድልየንን እዩ። ትኽ ኢልኪ ናብ ዓድኺ ትኸዲ። ሓወይ መሓዘይ ትብላ ሽዑ ጠኒስክን ትመጻ። ንዘይደለ ሰብ ኣቦይ ከመርዐኒ ስለ ዝሓሰበ መጺአ ኢልኪ ሓቀይ? ሰጥ ኢልኪ ድማ ክሳብ ዝኾን ዝኸውን ህይወት ክትመርሒ። ካብዚ ንወላ ሓደ ዘረባ ኣየድልየንን እዩ። ተጠንቀቕ ሓራይ ዶ ምስ በለታ ሓራይ እንዳበለት ናብ መደቀሲ ክፍሊ ኣበለት። ሄርሜላ ኣዲኣ ንሰላም ክትቆጣዓ ከላ ብፍሽኽታ ትዕዘባ ነበረት። ደድሕሪ ሰላም ናብ መደቀሲ ክፍሊ ብምኻዱ እዚ ሕጸ እዩ። እቲ መርዓ ዝመጽእ ንባባ ምስ ነገርክዎ እዩ። ንሱ እሞ ሃኒቑ ፈረጥ ከብለኪ እዩ። ካብዚ ኩሉ ካብ ሳሚ ዘይትርሕቂ ምስ ካልእ ኣይግድሸንን እዩ። ምስ ሳሚ ምስ ዝርእየኪ ግና ከምዚ ኢልካ ምንጋር ኣላ ምስ በለታ ከምዛ ቀንዲ ሓላይቲ ዘይነበርክስ ብሓንሳእ ክትግልበጥኒ ኣቲ ሄርሜላ ክንደይ ትጭክኒ ምስ በለታ ሕጂ እውን እኮ ይሓልየልኪ ግን ድማ ሳሚ ናተይ ናይ በይነይ ጥራሕ እዩ ምስ መለሰት ኣነ ዝገርመኒሲ ሓንቲ መዓልቲ ርእየልክስ ናተይ ናይ በይነይ ክትብሊ ኣይትስከፍን ምስ በለታ እንታይ እስከ ይምልከተኪ ዝተባሃልኪ ጥራሕ ግበሪ እንዳበለት ካብቲ መደቀሲ ክፍሊ ወጸት። ራሄል ናብ ሳሚ ደዊላ ንራኸብ ምስ በለቶ ኣይጥዕመንን ስለ ዝበላ ናብ ፍጹም ደዊላ መጽናዕቱ ገዲፉ ካብቲ ቤት መጽሓፍቲ ከም ዝወጽእ ገበረቶ እሞ ኣታ እዚ ዓርክኻ እምበር ኣይጥዕመንን ኢሉኒ እንታይ ዝገብሮ ብናፍቆት ኸኣ ተቖልየ ምስ በለቶ ትማሊ ዶ ረኺብክዮ ነበርክን? ኣታ እሞ ሕጂ ኸኣ ክረኽቦ ደልየ ምስ መለሰት እሞ ንዓይ እንታይ ግበር ትብልኒ ኣለኺ? ግድን ሒዝካዮ ምጻእ ምስ በለቶ ናይ ገሌኽን ኣዋልድ ድፍረት እኮ ፍሉይ እዩ። እሞ ኸኣ ጎቲተ ሒዘ ክመጽእ ከመይ ዲኺ ትሓስብኒ ዘለኺ? የፍቅረኪ እንተበልኩኽስ ባምቡላኺ ኮይነ ድየ ዝስምዓኪ ዘለኹ? ምናልባት ፈትዩኒ ስለ ዘሎ ዝኣዘዝክዎ ክገብር እዩ ዝብል ስምዒት ተሓንጊጥኪ እንተለኺ ኣይትሕሰቢ ኣይትሕለምዮ። ፈትየ ክገብር እምበር ተገዲደ ወይ ብፍቕሪ ጅሆ ተታሒዘ ዝገብሮ ነገር ከም ዘየለ ከፍልጠኪ ይደሊ። ካብ ኮነ ናይ ምንዓቕ ዶ ናይ ገለ ስምዒት ኣብ ልዕለይ ክተንጸባርቒ ኣይፈቅድን እየ ምስ በላ እንታይ ኢኻ ነዚ ዘረባ ናብ ካልእ ተብሎ? ዓርክኻ ስለ ዝኾንኩ እየ ሒዝካለይ ክትመጽእ ክትተሓባበረኒ ዝሓተካ ዘለኹ ምስ በለቶ እምብስከ ኣይጽብእን ንዓይ ኣብዚ ገዲፍክስ ሳሚ ክትብል ኣይትሓፍርን ምስ በላ ኣታ ሰብ ኣነ ይፈትወካ ኢለካ ነይረ ድየ ወይ ምሳይ ብፍቕሪ ዜርካ ዲኻ? ኣብ መንጎና እኮ ዝኾነ ነገር የለን። ንዝደለኽዎ ሰብ ከፍቅር ድማ መሰለይ እዩ። ለባም ኢኻ ምሽ ትብል እስከ ሕስብ ኣብሎ። ኣብዚ ሕጂ ሰዓት ብፍቕሪ ሳሚ እንዳተጸለልኩ እንዳረኣኻንስ ሕራይ ዝብለካ ኸ ይመስለካ? ቁሩብ እስከ ከተመዛዝን ፈትን። ዋላ እንተደለኹኸ ከመይ ኢለ ንሳሚ ምስ ብርሃን ፍጥነት ገዲፈ ናባኻ ክመጽእ ትሓስብ? ስቕ ኢልካ ካብ ትዛረብ ንቕድም ሕሰብ። ሽዑ ኣገናዚብካ ተዛረብ ምስ በለቶ ናተይ ገዲፍኪ ናይ ነብስኺ ግበሪ። ኣብ ዘይሰማዓካ ደብሪ ኣይትመሓለል ክበሃል ኣይሰማዕክን ዲኺ? ሳሚ ብልቢ ዝፈትዋ ሰብ ኣላቶ። ልቢ ሳሚ ኣብ ሰላም ትበሃል ጓል ከይዱ ተዓቂቡ ዘሎ። ከም ዘይሰልጠኪ ስለ ዝፈለጥኩ እየ ዝዛረብ ዘለኹ። ብዝኾነ ሕጂ ዘረባ ንግደፎ። ምሽ ንሳሚ ክደሊኺ ክነግረልኪ። እንተመጻእኪ ጸብቕ ኣይኮነን ግና እንተትኸዲ ተመራጺ ኢሉ ገዲፍዋ ከደ። ኣታ ሳሚ ሓወይ እዛ ሄርሜላ እምበር ኮፍ ከሊኣትኒ ምስ በለቶ ሰላም ሰብ ደዊላ። ምናት እዛ ናይ ሃይስኩል ተምሃሪት ኢሂ እንታይ ኮይና ምስ በላ ምስ ሳሚ ዓይነይ ኣይትዛረቢ። ሳሚ ናተይ ናይ በይነይ ናይ ውልቂ እንዳበለት ወላ ካብቲ ገዛ ከተስጉገኒ እያ ምስ በለቶ ደሓን ግደፍያ። ናይ ነገር ንእስነት እዩ። ቀደም ረኺበ ባዕለይ ክረድኣ እየ። ንስኺ ኣይትሻቐሊ። ንስኺ ክትጭነቒ ከለኺ ከምዚ ገለ ዝጸቐጠኒ ክብድብል እዩ ዝብለኒ። ብሓገይ ደለይተይ ሕጉስቲ ኮንኪ ምርኣይ እምበር ክትሽገሪ ኣይኮነን ሰላም ሽኮር ምስ በላ ከጨንቐካ ኢለ ኣይኮንኩን ሳሚ ሓወይ ካባኻ ዝሕባእ ነገር ስለ ዘይብለይ ክነግረካ ኢለ እምበር ምስ በለቶ ጽቡቕ ጌርኪ ጽብቕቲ ፍጥረት ሽግርኪ ሽግረይ እዩ። ሓጎስኪ ሓጎሰይ እዩ። ቅሳነትኪ ድማ ዕረፍተይ እዩ። ስለዚ ኣብ ዝኾነ ሰዓት ኣብ ጎንኺ ኣለኹ። ንዓኺ ኩሉ ክኸውን ወትሩ ድሉው እየ። ትርጉም ምንባረይ ንስኺ ኮይንኪ ኣለኺ። ጎኒ ጎኒ ትምህርተይ ዕላማይ ንስኺ ኢኺ ሰላም ሓፍተይ። ፍትወትኪ ብዘየገድስ ብልበይ ዘፍቅረኪ ምስ በላ ኣሰይ ተዓዊቱልካ። ጥዑም ቃላት ተዛሪብካ ክትክእለሉ እንድዒ ንሓጎስ መንፈስ ንውሽጢ ዘርኢኻሉ ሰላም ይስምዓኒ ኣሎ። ንዓኻ ዝረኸበት ጓልስ ዕድለኛ እያ። ጥዕይቲ ጥዕምቲ ጓል ኸኣ ዝምነየልካ ምስ በለቶ ሓደ ነገር ዶ ክሓተኪ ሰላም ሓፍቲ ምስ በላ ሓደ እማ ኣይኮነን ድላይካ ሕተት እንታይ ክሰምዓካ ምስ በለቶ ኣፍቃሪ ኣለኪ ዶ ምስ በላ መን ኣነ? ነቲ ትፈልጦ ሕቶ ንምንታይ ትሓትኒ ኣለኻ ምስ በለቶ መልስለይ ጥራሕ ምስ በላ የብልን ኢሂ ደኣ ምስ በለቶ በሊ ንልቢ ክኾነኪ ጽን ኢልኪ ስምዕኒ። ናይ ሓንቲ ጓል ዛንታ ከዕልለኪ። ብልቢ ከም ሰብ ዝፋተዉ ክልተ መሓዙት ነይሮም። ማለት ወድን ጓል ማለት እዩ። እቲ ወዲ ብኩልንትንኡ ብቑዕ እዩ። ካብ ኩሉ ጠባዩ ጽፉፍ እዩ። ናይ ዝኾነ ወልፊ የብሉን። ጻዕራም እዩ። ኣብ ትምህርቲ ኮነ ስርሑ ንፉዕ እዩ። ብኡ መጠን ከኣ ፍርሃት እግዚኣብሄር ዘለዎ ሰብ እዩ። ድሌቱ እንተኾይኑ ምስኣ ኣብ መወዳእታ ዋላ ደኣ መሓዙት ይኹኑ እምበር ምውዳእ እዩ። ቀጻሊ ግና እታ ጓል ተመርዖ፣ መዓስ ኢኻ ትምርዖ፣ መዓስ ኢኻ ተብልዓና እንዳበለት እያ ትዛረቦ። ወዲ ሽዑ እዛ ጓል ደኣ ኣብ ልዕለይ ቅንጣብ ትኹን ፍትወት ስለ ዘይብላ እያ ከምዚ ትብል ዘላ ዝብል ኣተሓሳስባ ስለ ዝሓዞ ዘይከውን ሓቲቱ እውን ነገራት ከበላሹ ስለ ዘይደለየ ይብለኪ ከም ድሌታ ንካልእ ይምርዖ። ጓል ሽዑ ብጣዕሳ ዝኾነቶ ኣይትሕተትኒ። ሕጂ እንታይ ክብለኪ ኢለ ይመስለኪ? ዓርኪ ይኹን ሓዳር ዘይብላ ክንሳ እሞ ኸኣ ማዕረ ክንደይ ብሉጽ ሰብ ከም ዝኾነ ኣሚና መስኪራ ንኻልእ ጓል ምምናያ ምስ ምንታይ ክጽብጸብ? ስለምንታይ ነቲ ጽቡቕ ነገር ንኻልእ ኣሕሊፋ ትህብ? ዋላስ ነብሰ ምትሓት ስለ ዘለዋ ንዕኡ ኣይበቅዕን እየ ዝብል ኣተሓሳስባ እዩ ምስ በላ። ሕጂ እሞ ኣብ ባህልኻሲ ዝሓዝኪ ዘይብልኪ ንኻልእ ምባል ገዲፍኪ ናይ ነብስኺ ግበሪ ድዩ ምስ በለቶ ለባም ስለ ዝኾንኪ ቆብ ኣቢልክኒ ኣለኺ ምስ በላ። ኣብ ልበይ ከሕድሮ እየ ሰም ሓወይ። ግና ምናልባት እታ ጓል ንኻልእ ዘይትምርዖ እንዳበለት ካብ ረበሸቶ ብተዘዋዋሪ ተመርዓኒ ትብሎ ነይራ እንተኾነት ከ ምስ በለቶ ጽቡቕ ዘረባ እዩ ግዲ ሓቂ ዝተፈላለየ ምልክታት ኣርእይዋ ነይሩ። ንኣብነት ኣብ ካልእ ዘይገበሮ ምስ ገዝኡ ኣፋሊጥዎም ሓደ ሓደ ምስጢራት ንኻልእ ዘይንገር ይነግራ ነይሩ። ኣብ ልዕሊኣ ሙሉእ እምነት ኣሕዲሩ ይንቀሳቐስን ካብ ኩሉ ሰብ ኣብሊጹ ከም ዝሪኣ ካብ ብዘረባ ሓሊፉ ብግብሪ የርእያ ነይሩ። ቀንዲ ተስፋ ንኡ ዘቑረጾ ንካልእ ዘይትምርዖ ዝብል ኣበሃህላ ዘረባ ምሒር ምስ ተደጋገሞ እዩ። ብዝኾነ ናቶም እሞ ንግደፎ መጀመርታ ናይ ነብስኺ ንቕድም ግበሪ። እዚ ንዓይ ዝኸውን ወዲ ምስ ትብሊ እሞ ኸኣ እንዳፍቀረኪ ንክትውንንዮ ምጽዓር እዩ። ሰላም ሽኮር። በሊ ምሳኺ ከዕልል እንተዝውዕል ዝሓድር ክንደይ እኳ ደስ ምስ በለኒ ግን ድማ ሰዓስዕ ሰዓስዕ እሞ ስራሕካ ኣይትረስዕ እዩ ነገሩ። ናብ መጽናዕተይ ክምለስ ዝበልኩኺ ግና ጽቡቕ ጌርኪ ሕሰብሉ ሕራይ ዶ? ኢልዋ ተፋንዩ ቴሌፎን ዓጸወ።